ሀገራዊ ጋንታ እንግሊዝ ድህረ 55 ዓመታት ናፍጻመ ዋንጫ ሀገራት አውሮፓ ሐሊፋ እዝን ካል ዝብል ስፖርታዊ ዜና ሒዘልኩም ቀሪበለኹ ሰላምታ ይረሳዕኩም ከመይ ተቕኒዩ ዝኸበርኩም ተኸታተልቲ መደብ ስፖርት ንሆ ፈሊምና ኣለና ምሳና ጽንሑ ትማል ሮቦዕ 7 ሓምለ 2021 ናብ ስቴድየም ዌምብሊ ዓዲ እንግሊዝ ሱሳን 4950 ተዓዘብቲ ዝተረኽብሉ ዝተኻየደ ግጥም ክሳብ ሕጂ ዝለዓለ ብዝሒ ተዓዘብቲ ዝተሳተፎ ናይ ሎም ዓመት ውድድር ኮይኑ ተመዝጊቡ እታ ብሰንከልከል ዝመፀ ዴንማርቀስ እናበለት ተኣምራዊ ፀወታ ኸተርኢ እኳ እንተቐኔት እቲ ናይ ፍርቂ ፍጻመ ፀወታ ግን ናይ ሎም ዓመት ናይ መጨረሽታ ፀወታ ኮይኑሎ ሃገራዊ ጋንታ እንግሊዝ ድሕሪ ናይ 1966 ዋንጫ ዓለም ኣብ ዓበ ውድድር ፍጹም ክትቀርብ ዝናይ ፋልማይ ጊዜ እዩ እንግሊዝ ናብዚ ደረጃ ንኽትበፅሕ ሓስታት 55 ዓመት ወሲዱላ እንግሊዝ ንፍጻመ ዋንጫ ምስታ ቅድማ ኣቢላ ዝሓለፈት ሃገራዊት ጋንታ ኢጣልያ ክትገጥም እያ እቲ ግጥም ጽባሕ ሰንበት 11 ሓምለ 2021 ክካየድ ተመዲቡሎ ኣብ ታሪክ ግጥም ናይ ዘን ክልተ ሃገራት ምስ ንርኢ ዝበዝሐ ጊዜ ጥልያን ሰዓረት እኳ እንተኾነት ኣብዚ ናይ ጽባሕ ሰንበት ናይ ፍጻመ ዋንጫ ግጥም ግና ተንተንቲ ስፖርት 58 ሚኢታዊት እንግሊዝ ክትስዕር ይብሉ እታ ጽኑዕ ናይ ምክልኻል መስመር ዘለዋ ጥልያን ወይስ እታ ብሄንሪ ኬን ትምራሕ ዘ ትሪ ላይንስ ብሰለስተ ኣናብስቲ ዝፍለጥ ዓዲ እንግሊዝ ስታድዮም ዌምብሊ ናይ መን ዓወት ተርእና ትኸውን ደቂ ሮማ ወይስ ደቂ ንግስቲ ቪክቶርያ ሓያል ህልኽ ዘለዋ ግጥም ንጽበ ካብ ዓወት እንግሊዝ ወፂና ክሳብ ልዕሊ እንግሊዝ ከም ዝተመስረተ ዝገልጽ ሓበሬታ ንስገር ትማር ሮቦዕ 7 ሓምለ 2021 ናብ ዝተኻይዳም ናይ ፍርቂ ፍጻመ ግጥም ኣብ ዝተኸስተ ኣገባብ ዘይብሉ ፍጻመ ኣብ ልዕሊ ዓዲ እንግሊዝ ክስ ተመስሪቱ ሃገራዊ ጋንታ እንግሊዝ ኣብ እዋን ተወሳኺ ሰዓት ንዝረኸበቶ ፍጹም ቅላዕ ሄሪኬን ንምቕላዕ ብዝተዳለወሉ እዋን ኣብ ልዕሊ ገጽ ሓላው ልዳት ሃገራዊ ጋንታ ዴንማርክ ሹማይክል ዘንጸባርቕ ዓይኒ ዘድጉሕ ብርሃን ካብ ደገፍቲ እንግሊዝ ተዘርጊሑ ወይ ተሰዲዱ ዝተረኣየ እቲ ክስ ዝተመስረተ ብርክት ዝበሉ ፈተውቲ ኩዕሶ እግሪ ኣብ ዒንቲሽ ማይክል ዕላማ ዝገበረ ኮነ ተባሂሉ ታ ፍጹም ቅላዕ ሸቶ ከምቲ ምዝገብ ተሓሲቡ ዝተፈጸመ እዩ ብምባል ኣብ ልዕሊ ደገፍቲ እንግሊዝ ተሪ ነቐፌታ ኣቕሪቦም ናብ ኮፓ ኣሜሪካ ምንሰግር ጽባሕ ሰንበት 11 ሓምለ 2021 ኣብ ሃገረ ብራዚል ከተማ ሪዮ ኣብ ዝርከብ ስታድዮም ማራካና ሃገራውያን ጋንታታት ኣርጀንቲናን ብራዚልን ዋንጫ መን ወሰደ ክፋለማየን ኣርጀንቲና በቲ ብሉፅ ተጽዋታይ ሜሲ እናተመርሐት ናብዚ ደረጃ ከም ዝበጽሐት ይፍለጥ ብራዚል እውን ብርክት ዝበሉ ሓያላት ተጻወቲ ይሃልዋ እምበር ኣበርክቶ ኔማር ኣዝዩ ወሳኒ ግደ ነይርዎ ነቲ ናይ ጽባሕ ሰንበት ግጥም ስዒራ ጎብለል ሻምፒዮን ምዃን ተረጋግጽ መን ትኸውን እታ ናይ ሜሲ ኣርጀንቲና ወይስ እታ ናይ ኔማር ብራዚል እቶም ክልተ ብሉፃት ተጻወቲ ስዕረ ዘይዋሕጠሎም ሰብኒሕ ስለ ዝኾኑ ሕይል ዝበለ ግጥም ኩዕሶ እግሪ ደቡብ ኣሜሪካ ከም ዝኸውን ምግማት ይከኣል ደሃይ ናይ ዝፈረሙ ተጻውቲ ስፓኛው ሰርጆ ራሞስ ተጻዋታይ ክለብ ሪያል ማድሪድን ሃገራዊ ጋንታ ስፓኛን ዝነበረ ናብ ፈረንሳዊት ክለብ ፓሪስ ሰን ጀርሜን ናይ ክልተ ዓመት ውዕል ከም ዝፈረመ ተገሊጹ ወዲ 35 ዓመት ስፓኛዊ ኣብ ክለብ ሪያል ማድሪድ ድሕሪ ናይ 16 ዓመታት ኣገልግሎት ኣብ ዝሓለፈ ወርሒ 2021 ሰነ ውዕሉ ስለ ዘብቅዐ ናብ ክለብ ፓሪስ ሰን ጀርሜን ፒኤስጂ ኣቕኒዑ እዚ ነዊሕ ዓመታት ንሃገሩን ንስጳኛ ክለብ ሪያል ማድሪድን ከም ዝተኸላኸላይ ዝተጻወተ መስመር ምክልኻል ክለብ ፒኤስጂ ለውጢ ንምምጻእ ይሕግዝ ከም ዝኾነ ይእምት ናቾ ኣብ ስጳኛዊት ክለብ ሪያል ማድሪድ ዘጽንሖ ውዕል ክሳብ 2023 ፈሪሙ ዜናታት ምዝውዋር ተጻወቲ ካብ ዝተፈላለዩ ማዕከናት ሓበሬታ ኣብ ዝተረኽበ ጽንጽንታ ምዝውዋር ተጻወቲ ብኸምዚ ይስዕብ I can't regret leaving you alone ብመሰረት ሐበሬታ ፉትቦል ኢንሳይደርን ካሎት ተጸናጽንትን እንግሊዛዊት ክለብ ሊቨርፑል ንወዲ 25 ዓመት ስፓኛዊ አዳማ ትራውሬ ንኸተፈርም ቅራባ ከም ዝጀመረ ተሕብሩ
ስፓኛው ወድ 26 ዓመት ተከላካይ ሀገራው ጋንታ ስፓኛን ክለብ አርሰናልን ካብዝነበሮ ክለብ አርሰናል ወዲኡ ናብ ኢጣሊያዊት ክለብ ኤሲ ሚላን ምጽምባር ድሌት ከምዘሎ ተሐቢሩ ሽወደናው ወድ 31 ዓመት ሐላው ልዳት ክለብ ሮማ ሮቢን ኦሊሰን በክለባት ዌስትሃምና አትሌቲኮ ማድሪድን ምውናኑ ናይመን ወሰዶ መቀዳም ይረአ ወድ 28 ዓመት ነሃገራው ጋንታ ፈረንሳን ክለብ ማንቸስተር ዩናይትድ ተጻዋታይ ናይ ማእከል ሜዳ ፖል ፖግባ ና ፈረንሳዊት ክለብ ፓሪስ ሴን ጀርሜን ምምጻ ክለብ ፓሪስ ይጽዕሩም ከምዘሎ ተሐቢሩ ወድ 34 ዓመት ፈረንሳዊት ቀዓይ ሃገራው ጋንታ ፈረንሳን ክለብ ቼልሲን ኦሊቨር ጂሩ ናይ ክልተ ዓመት ውዕል ምስ ኢጣሊያዊት ክለብ ኤሲ ሚላን ምፍራማ ብጫፍ ከምዝበጽሐ ተሐቢሩ ዝኸበርኩም ተኸታተልቲ መደብ ስፖርት ናይ ሎም መዓልቲ መደብ ስፖርት ኣብዚ ይዛዘም ኣብ ተመሳሳሊ መደብ ክሳዕ ንራኸብ ሰላም